ሚዲያናን ፕሮግራማትናን ሰብስክራይብ ላይክን ሼርን ብምግባር ክትከታተሉና ብኽብሪ ንዕድም መግለጽ ይቅዋም መንሰይ ከተማ መቀለ መተዊ ንሕና መንሰይ ከተማ መቀለ አዋናዊ ዋንነት ትግራይ መሰረት ጌርና ዕድላትን ፈተናታትን ሕድሪ መንሰይ ትግራይ ብዝብል ቴማ ሕድሪ ሰማዕታትና ማለት እውን መፍጻም ብሔራዊ ሓላፍነትና ኣብ ዝምልከት ብዕምቆትን ስፍሓትን ተማይጥና ኣለና በዚህ መሰረት እውን ዝስዑ بعد 10 ነጥብታት መግለጽ ይቅዋምና መሰረት ጌርና አውጪና ኣለና ቀዳማይ መንሰይ ከተማ መቀለ ብዝተናወ መንገዲ ተወዲብና ሰላምና ንምሕላው ተመዛበልትናን ስደተኛታትናን ከምኡውን ሕገ መንግስታዊ ግዛት መሬትና ክንምልስ ነዚ ዘድሊ ኣድላይ ኩሉ ውፍይነት ከም ዘለና ክንገልጽ ንፈቱ ካልኣይ ነቕነቕቲ ኩናት ሕዚ እውን ወፍሪ እምቢታ ብዝብል ፖለቲካዊ ዓፈና አንጻር ሰላምና ህዝብና ከደናገር ንስተይዓለ ኃይሊ ብትሪ ሰላማዊ ቃልሲ ክንቃለሶ ወሲና ኣለና ሳልሳይ ኣብ ብሔራዊ ረብሓታት ትግራይ ሙሉእ ብሙሉእ ክንዓስልን ሓድነት ህዝቢ ትግራይ ክጠናኸርን ወሲና ኣለና ራብዓይ ስምምዕነት ፕሪቶሪያ ብሕታዊ ሰላማዊ መዋጾ ስለ ዝኾነ نمولو تفጻምነት ከምናዓስል ክነፈልጥ ንደሊ ሓምሻይ ንስርዓተ መንግስትነትና ክባር ዋጋና ኣበለ ዝመፀ ህዝቢ ትግራይ መንግስቲ ክስን ከም ዘይብሉ ግዚያዊ ምምሕዳር ትግራይ ከም ናይ ዚዋን መንግስትና ኣብ ምጥንኻር ተሰሊፍና ምህላውናን ካሊና መንግስቲ ስልጣን ዝምጥል ኃይሊ ከም ዘይንዕገስን ክነፈልጥ ንደሊ بتزامادي ملفتي حقاوي كنتبا كتما مغلا بوصل صرحو كجمر نتصوع شاي كلن حقاوي تكالاتنا نايجي تقراي قالسي وصيتيان نعبمن دما سلازغونه تكالات حيلتات صطا تقراي تكال سلازغونه بشمزي تكال شقط قجلن ولقمر حنتن نخونن شاي كونسل بغلطوف كتاي شنان بشم بيت نهاري زقبر شغط تطو كبلن نصوع شاناي مسقوراوتنا هنا مسخالات زلتات سلاماوي ركبن حوراوي تتقامنتن ماخل غيرنا زمدناتاتنا ام عيال كنسرح ناي معنا وركتو كنقبر وسينا لنا تاشعي زي حقاون فنون بزخونه منقدي ناي ولد برسات زمصو كيميكالات بمطقامن زغبر عدنان كالي عينت زلو ورار مريتن بتري نقام عسراي اوشتي عدن وصان زلو منسي تግራይ ሆነ خالي خبال حبرسب تግራይ او غني سلاماو قالسي منسين ከተማ መቀለ ትግራይን ተጠቅል ጻውይት ንገብር ዘላለማዊ خبري نجدان سماتاتنا 13 ታህሳስ 2017 ዓመተ ምህረት መቀለ